እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ሎሚ ሰሉስ 25 ነሓሰ 2015 እዩ። ንሎሚ ምስ ተዳለወ መደባትና ነላለየኩም። ፈለማ ዕለታዊ ዜና ክቐርብ እዩ። ካብኡ ቀጺልና ኸዓ ሕልሚ ፈሪሕካ ከይደቀስካ ይሕደርን ብዝብል ኣርእስቲ ዝተዳለወ ዓንቀጽ ከነቕርበልኩም ኢና። ብድሕሪ እዚ ምስ ኣባል ማሕበር ኤርትራውያን ንፍትሒ ኢንዲያናፖሊስ ኣቶ ጎይትኦም ኢማም ዝተገብረ ቃለ መሕትት ካልኣይን ናይ መወዳእታን ክፋሉ ከነቕርበልኩም ኢና። ኣብ መወዳእታ ኸዓ ተኸታታሊ መደብና ተጋዳላይ ሞገስ ብርሃነ ብምኽንያት ዓወት ኣትሌት ግርማይ ገብረስላሴ ተሓቢንካ ሕቢንካና ብዝብል ኣርእስቲ ዝጸሓፈልና ጽሑፍ ከነቕርበልኩም ኢና። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ንሎም ሰሉስ 25 ነሓሰ 2015 ዘዳለናዮ ዜናታት ሒዝናልኩም ቀሪብና ኣሎና። ቅድሚ ናብ ዝርዝራቱ ምእታውና ግን ኣርእስታቱ ከነቐድም። መገሻ ፕረዚደንት ስርዓት ህግደፍ ናብ ቀጠር ሕቡእ ተልእኾ ከም ዝነበሮ ይግለጽ ኣሎ። ኣገልግሎታት ትራንዚት ንግዲ ናብ ኢድ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ክሻ ከም ዝኣተወ ድሕሪ ምግላጹ፣ ሓያሎ ነጋዶ ሃገርና ኣብ ስግኣት ከም ዝርከቡ ተሓቢሩ። ስርዓት ህግደፍ ብመልክዕ መቕጻዕቲ ልዑል መጠን ገንዘብ ንምእካብ ዓጺዎን ንዝወርሐ ሓያሎ ንግዳውያን ትካላትን መኽዘናትን ዳግም ክኽፈታ ወሲኑ። ኣብ ኤርትራ ዘሎ ባርባራዊ ስርዓት ንዜጋታት እታ ሃገር ልዕሊ ካልኦት ዜጋታት ሃገራት ኣፍሪቃ ንኽስደዱ ይግድዶም ከም ዘሎ መጽሔት ፎሬን ፖሊሲ ኣረዲኡ። ዜና ብዝርዝር። ምስጡር ዕላማ ናይቲ ፕረዚደንት ኢሳያስ ኣፈወርቂ ብ19 ነሓሰ 2015 ናብ ከተማ ዶውሓ ዝገበሮ መገሻ፣ ኣብቲ ብንግስነት ስዑዲ ዓረብ ዝምራሕ ዘሎ ሓበራዊ ወተሃደራዊ ወፍሪ ዛዕባ ዝገበረን ብመንጎኝነት ኣሚር ቀጠር ዝቕለስን ስሉሳዊ ምይይጥ ምስ ፕረዚደንት የመን ዓብድረቦ መንሱር ንምክያድ ምንባሩ ኣልሻርቅ ኣውሳጥ ዝተባህለ ጋዜጣ ኣቃሊዑ። እቲ ጋዜጣ ኣብ ሓበሬትኡ፣ መራሒ ስርዓት ህግደፍ ምስ ፕረዚደንት የመን ተራኺቡ ብዛዕባ ካብን ናብን ወደብ ዓሰብን ወደብ ሞክሓ ናይ የመንን ክህሉ ብዛዕባ ዝሕሰብ ዘሎ ሓበራዊ ወተሃደራዊ ትሕተ ቅርጺ ከም እተዘራረቡ ብምምልካት፣ እቲ ዝርርብ ኣብ ዕጹው ማዕጾ ብምስጢር ክካየድ ከም እተመርጸ ኣነጺሩ። እዚ ናይ ከተማ ዶውሓ ስሉሳዊ ርክብ ውሕድ ግዜያት ድሕርቲ ቁጽሮም ዘይተነጸረ ሓይልታት ሕቡራት ኢማራት ዓረብ ናብ ወደብ ዓሰብ ብምብጻሕ ምስ ኣሃዱታት ሓይሊ ባሕሪ ስርዓት ህግደፍ ሓበራዊ ወተሃደራዊ ልምምድን ምይይጥን ከም ዘካየዱ ኣብ ዝግለጸሉ ዘሎ እዋን ይስዕብ ከም ዘሎ ዘመልከተ እቲ ጋዜጣ፣ እዚ ድማ መራሒ ስርዓት ህግደፍ ኣብቲ ኣብ ልዕሊ የመናዊ ምንቅስቓስ ሑቲ ብስዑዲ ዓረብ እናተመርሐ ዝካየድ ዘሎ ወተሃደራዊ ወፍሪ ብቐጥታ ክሳተፍ መሪጹ ምህላው ዘነጽር ከም ዝኾነ ኣተሓሳሲቡ። ሶማልያን ኤርትራን ኣብዚ ሓበራዊ ወተሃደራዊ ወፍሪ ምጽንባረን ኣብነታት እናምጽአ ዘመልከተ ጋዜጣ ኣልሻርቅ ኣልኣውሳጥ፣ ፕረዚደንት ኢሳያስ ካብቲ ምስ ኢራን እናተላፈነ ንየመናዊ ምንቅስቓስ ሑቲ ይሕግዝ ኣሎ ዝብል ሃገራዊ ክስን ንሱ ኣኸቲሉሉ ዝጸንሐ ዓረባዊ ተነጽሎ ንምንጋፍ ህዉኻት ስጉምትታት ይወስድ ምህላው ገሊጹ። ፕረዚደንት ኢሳያስ ኣፈወርቂ ኣብ ውሽጣዊ ጉዳያት የመን ዝኽተሎ ዘሎ መርገጺ፣ ካብ ኣፍልጦ ዝበዝሐ ሰራዊት ሓይልታት ምክልኻል ኤርትራ ጓንዩ፣ ካብ ዓረባዊ ዓለም ገንዘባዊ ጉንዖ ንምርካብ ጥራይ ብምስጢር ይሰርሓሉ ከም ዘሎ ዝግለጽ ኮይኑ፣ እዚ ጽምዶ እዚ ኣብ መንጎ መጻኢ ዝምድናታት ኤርትራን የመንን ዘይተደልየ ጸገማት ከምጽእ ከም ዝኽእል ዝተፈላለዩ ተንተንቲ ፖለቲካ እዚ ዞባ ይእምቱ ኣለዉ። ኣብ ወደባትን ምስ ሱዳን ኣብ ዘዳውብ ከባቢታትን ክካየድ ዝጸንሐ ናይ ትራንዚት ኣገልግሎታት ካብ ሓላፍነት እቲ ሚኒስተር ንግድን ኢንዱስትሪን ንክኸውን ተመዚዙ ክንሱ፣ ኣብ ንጡፍ ሓላፍነት ንግዳዊ ኮርፖሬሽን ቀይሕ ባሕሪ ዝጸንሐ ነስረዲን በኺት ናብ ሓጎስ ክሻ ከም እተመሓላለፈ ድሕሪ ምግላጹ፣ ሓያሎ ነጋዶ ሃገርና ኣብ ስግኣት ኣትዮም ምህላዎም ምንጭታትና ኣቃሊሖም። ሓያሎ ነጋዶ ምስ ሚኒስተር ነስረዲን በኺት ኣቐዲሞም ኣትዮምዎ ዝነበሩ ናይ ሚልዮናት ናቕፋ ውዕል ብዘይ ፍረ ከይጥለሙ ሰጊኦም ምህላዎም ዘገንዘቡ ምንጭታትና፣ እቶም ነጋዶ ነቲ ኩነታት ምላሽ ከተናዲ ዘቖሞ ኮሚቴ ዛጊት ካብ ዝምልከቶም ኣካላት ዝኾነ ደገፍ ክትረክብ ከም ዘየላ ኣፍሊጦም። ነስረዲን በኺት ሓላፊ ናይ ትራንዚት ኣገልግሎታት እቲ ኮርፖሬሽን ኣብ ዝነበረሉ እዋን ነዳዲ፣ ቸሜንቶን ኣእካልን ካብ ሱዳን ከምጽኣሎም ካብ ዝተሰማምዑ ነጋዶ ልዕሊ 310 ሚልዮን ናቕፋ ከም ዝተኸፍለ ዘመልከቱ ምንጭታት ድምፂ መድረኽ፣ በቲ ገንዘብ ካብ ሱዳን ዝተሸመተ ኣስታት 620 ኮንቴይነራት ኣብ ወደብ ባጽዕ ከም እተሃገረን ኣብ ልዕሊ እቲ ንብረት ቀጻሊ ዕንወት ይስዕብ ከም ዘሎን ኣረዲኦም። ነቲ ጸገማት እዚ ፍታሕ ከተናዲ በቶም ነጋዶ ዝቖመት ኮሚቴ ንፕሬዚደንት ኢሳያስን ሓላፊ ቁጠባዊ ጉዳያት ስርዓት ህግደፍ ኣቶ ሓጎስ ገብረሂወት ክሻን ረኺባ ከተዘራርቦም ንልዕሊ 10 መዓልታት ከም እተጸበየት፣ ኣብ ትጽቢት እንከላ ድማ ብሓደ ኣብ ክፍሊ ስለያ እቲ ስርዓት ዝሰርሕን ካብ ከተማ ኣስመራ ውጽእ ኣብ ዝበለት ንእሽቶ ቤት ጽሕፈት ዝቦትኡን ተፈላጥነት ዘይብሉ ኣባል ተጸዊዓ ተልእኾኣ ከተቋርጽ ከም እተነግራ ክፍለጥ ተኻኢሉ ኣሎ። እቲ ኣባል ስለያ ኣብቲ መጠንቀቕታኣዊ ሓበሬትኡ ተልእኾ እታ ኮሚቴን ሓፈሻዊ ምንቅስቓስ እቶም ነጋዶን ምስ ውዱብ ተቓውሞ ዝቃረብ ምዃኑ፣ ኣብ ሓጺር ግዜ ደው እንተዘይኣቢሎሞ ድማ ንዝውሰደሎም ስጉምቲ ባዕላቶም ተሓተትቲ ከም ዝኾኑ ኣተሓሳሲቡ። ሚኒስተር ነስረዲን በኺት ብፍላይ ኣብ ዞባ ጋሽ ባርካ ብሓፈሻ ምስ ሱዳን ኣብ ዘዳወባ ከተማታት ድማ ብፍላይ ከም ሓላፊ ንግዳዊ ኮርፖሬሽን ቀይሕ ባሕሪ ኮይኑ ኣብ ዝተፈላለዩ ዘይሕጋዊ ንግዳዊ ንጥፈታት ክሰርሕ ምጽንሑ ዝፍለጥ ኮይኑ፣ ከም ሚኒስተር ንግድን ኢንዱስትሪን ካብ ዝተረቑሓሉ ግዜ እውን እንተኾነ ኣብ ሕቡእ ንግዳዊ ንጥፈታት እቲ ኮርፖሬሽን መሪሕ ተራ ክጻወት ምጽንሑ እዮም ምንጭታትና ዘተሓሳስቡ። ስርዓት ህግደፍ ብመልክዕ መቕጻዕቲ ልዑል መጠን ገንዘብ ንምእካብ ዓጽይዎን ዝወርሐ ሓያሎ ንግዳውያን ትካላትን መኽዘናትን ሃገርና ብ14 ነሓሰ 2015 ዳግም ክኽፈታ ወሲኑ። እቲ ናይ ፕላስቲክ ሳንጣ ፌስታል ተጠቒምክን ብዝብል ነዊሕ ኣብ ዝተረስዐ ኣዋጅ ዝተመርኮሰ ክሲ ዝተዓጽዋ ድኳናትን መኽዘናትን ነፍሲ ወከፈን 10,000 ናቕፋ ከፊለን ክንሰን ንወርሒ መመላእታ ከም እተዓጽዋ ይፍለጥ። ናይ ፕላስቲክ ሳንጣ ማለት ፌስታል ዘስዕቦ ከባብያዊ ብከላ ርዱእ ምዃኑን ኣቐዲሙ ካብ ተጠቃምነት ክእለ ከም እተኣዋጀን ምንጭታትና ዘዘኻኸሩ ሓያሎ ነጋዶ ኣብ ሓበሬትኦም፣ እዚ ብኣባላት ምምሕዳር ስርዓት ህግደፍ ዝተበገሰ ክሲ ግና መሰረታዊ ዕላምኡ ድሕነት ኣከባቢ ንምውሓስ ዘይኮነ ልዑል መጠን ገንዘብ ካብ ኢድ ነጋዶ ንምምንዛዕ ጥራይ ከም ዝኾነ ኣተሓሳሲቦም። ኣባላት ጸጥታን ስለያን እቲ ስርዓት ንሃብታማት ነጋዶ ብዘይ ምኽኒት እናኣሰሩ ንብረት ይራስዩን ጉቦ ይበልዑን ምህላዎም ይፍለጥ። ናይ መወዳእታ ዜና። ኣብ ኤርትራ ዘሎ ባርባራዊ ስርዓት ንዜጋታት እታ ሃገር ልዕሊ ካልኦት ዜጋታት ሃገራት ኣፍሪቃ ንክስደዱ ይደፍኦም ምህላዉ ኣብ ፖለቲካዊ ትንታነታት ዝነጥፍ መጽሔት ፎሬን ፖሊሲ ኣረዲኡ። እቲ መጽሔት ንጉዳይ ስደተኛታት ኣመልኪቱ ኣብ መርበብ ሓበሬትኡ ካብ ዘስፈሮም ሓቅታት፣ ኣህጉር ኤውሮጳ ድሕሪ ካልኣይ ኲናት ዓለም እቲ ዝበኣሰ ዋሕዚ ስደት ጎኒፍዋ ምህላዉ ድሕሪ ምምልካት፣ ሶርያውያን፣ ኣፍጋኒስታናውያንን ኤርትራውያንን ኣብ ሃገራቶም ሰሪቱ ብዘሎ ቅሉዕ ጸገማት ሓለፋ ኩሎም ኣህዛብ ናብ ኣህጉር ኤውሮጳ ይስደዱ ምህላዎም ኣገንዚቡ። መንግስታት ሃገራት ኤውሮጳ ኣብ ልዕሊ ጉዳይ ስደተኛታት ዝኽተልዎ ዘለዉ ፖሊሲታት ልዙብን ፍሕሽውን ክኸውን ከም ዝግባእ ዘዘኻኸረት መጽሔት፣ ከምዚ ዓይነት ፖሊሲ ኣብ ተግባር ክመጽእ ዝኽእል ድማ እተን ሃገራት መሰረታዊ ጠንቂ ስደት እቶም ዝመጽእዎን ዘለዉ ወገናት ብቐረባ ምስ ዘጽንዕኦ ጥራይ ምዃኑ ኣተሓሳሲቡ። ካብ ፈለማ ወርሒ ጥሪ ክሳዕ ሰነ 2015 ጥራይ ኣስታት 350,000 ስደተኛታት ማእከላይ ባሕሪ ተሳጊሮም ናብ ኣህጉር ኣውሮጳ ከም ዝኣተዉ ንጸብጻባት ውድብ ሕቡራት ሃገራት ተወኪሱ ዘገንዘበት መጽሔት ኣብ መወዳእታ፣ ቁጽሪ እቶም ነቲ ማያዊ ኣካል ክሰግሩ ክብሉ ህይወቶም ዝሰኣኑ ስደተኛታት ዛጊት 2300 በጺሑ ምህላዉ ገሊጹ። ዝኸበርኩም ሰማዕቲ ሬድዮ ድምጺ መድረኽ፣ ንሎሚ ዝበልናዮ ዜናዊ መሰናድኦ እዚ ክትከታተልዎ ዝጸናሕኩም እዩ ነይሩ። ንዝተረፉ መደባትና ክትከታተሉ ንዕድም። ሰላም። እንከል ሱራ ትጌር ገሸሪ፣ ረኸብ ሱራ ጃልት ገምረሪ፣ ደረገ መሽው ግረሪ፣ ኣርባሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳድሪ ገሮብ ትላቕሮ ኢላ በካር ባኸሪ። እንከል ሱራ ትጌር ገሸሪ ረቐብ ሱራ ጃልት ገምረሪ ረረገ ማሸው ግረሪ ኣርባሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳድሪ ገሮብ ትላቕሮ ኢላ በካር ባኸሪ። ቅብላት መርካብ ኩሽኻ ላድዋንቲ ገው ሕበር እዩ ድቦ ከትቐደብ ዓድን ገሽኸ ጃህራይ ክዘሪ ግምጃ በሪል ዳምበሪል ኩዝም ሳብስትዩ ገሪዩ ይለበከስገን ዕዳኹ ኣውትክሜ ነሪ ኣርባ ኩንዶ ትብረሪ ሽንግር ውድና ባክል ገብሶኪም ባኩን ኩፋዳን ዘቃራትል። ኺሪር ስንፍሪር ዘው ኳደም ትሽኻርዲ ላምባዲነት ብነሪ እንትከባ ባሓርዲ ታሚ ታኹም መናብረት ወረብ ይቑረብ ዳንዲ ኣንኩልኩኖ ህምበኩን በልዲ ስይት ኩጃምዲ ኩልአተዩ ጃኸሪል ቢሪል እርጎ እዩ ማልዲ ኣማህላለው ነንግራ ኣብ ስብደን እያርዲ ኣንክረኩን ኩሉ ዘትኩ ሻምርሕሲ ጀረቢ ወርሻምሲ ተግለቢ ወረዳናር ወረቢ። ኒበኮና ኩናልት ኒበኮና ኩናልት ኣኾረምቢ ኩዓይብ ራሕመት የበኮናነ። እንከል ሱራ ትጌር ገሸሪ ረቐብ ሱራ ጃልት ገምረሪ ረረገ ማሽው ግረሪ ኣርባሻሽ ግን ኩንዶ ትብረሪ ሽንግር ወገንንቲ ነይና ማዳትሪ ገሮብ ትላቕሮ ኢላ በካር ባኸሪ። ሓጋይ በለን ቁጥረሪ ገበን ይርልም ደራ ጃርት ከውር ስረሪ ተምኔተና ይቴራ ባምበይሪ ግዲለ ኩደሃል ዘምባኺራ ይናደራ ኣንከለን ኩልተከልዲ ኣብሉራ ኩልድ መኔን ልዳኹን ከንጅጋኹት ናባኺ ኣንኩርግኝ እንዴሌ እንትዲማ ይኹኣኺ። ኩሉ ሸኽሊ በቐቓቕ ሸንስትረው ዝግድዊ ኣንኩባኽለ ልጓሞ ንትፍይለ ንትዊ ሓካሚለ ባሃትሮ ይለበከስ ውጅዊ ተበቢለ ኩሹሺ ከልባ ኣኽሪ ኩልዊ ኳረ ለብረንጊሪትክ ኩቱ መሲነ በኽሩ ብረክሰን ግርጊትክ ኩተርብ ስምኻኽሩ ኣንክረኩን ኩሉ ዘትኩ ሻምርሕሲ ጀረቢ ወርሻምሲ ተክለቢ ወረዳናር ወረቢ። ኒበኮና ኩናልት ኒበኮና ኩናልት ኣኾረምቢ ኩዓይብ ራሕመት የበኮናነ። ኺሪል ትፍሪር ዘው ኮደብ ትሽኻርዲ ኮደብ ትሽኻርዲ ጀረቢነ ብነሪ እንትከባባርዲ እንትከባባርዲ ኮልዓይብሮ ባኮይ ደንጎበስ ሽኻርዲ ኮልዓይብሮ ባኮይ ደንጎበስ ሽኻርዲ። دنقوبة الزلفدين تينا مدتل. تينا مدتل. أربعة وزكستتي شنقر وتنبكل. شنقر وتنبكل. وتحبر يا ولي نري حبر سيغ جنتل. والفدر حبر حبر سيغ جنتل. هلو ينكلغان أغلي. هلو ينكلغا كلبري. انكل سورة يشبري. كبرا كنا تيتولي إلى بكر كلبري. قدام تلد واسكرين دويك مرقور. دويك مرقور. واشقري من قاق كورو قل ستور. كورو قل ستور. تانكم بجد جنكي يرقزي لكريلة. يوا حقل جنكي يرقزي لكريلة. غيري لتفرير زوق وهذا بشغاردي. وهذا بشغاردي. يا ربيني بنرين تكبا باردي. تكبا باردي. كل عيب روم بقي دنقو بس شغاردي. كل عيب روم بقي دنقو بس شغاردي. هلو ينكلغان أغلي. هلو ينكلغا كلبري. انكل سورة يشبري. كبرا كنا تيتولي إلى بكر كلبري. ሕልሚ ፈሪሕካ ከይደቀስካ ኣይሕደርን። ኣብ ኤርትራ ኣብ ስልጣን ዘሎ ጉጅለ ባዕሉ ጥራይ ነታ ሃገር ክረጋግኣ ከም ዝኽእል ከእምን ዘለዎ ኩሉ ዓቕሚ ኣውፊሩ ንነዊሕ እዋን ሰሪሑ። እቲ ዝተመነዮ ቀውሲ ከይመጸ ምስ ተረፈ፣ እቲ ዝካየድ ዘሎ ዝተወጠነ መከራ ኣብ ሓፋሽ እናወረደ ሃገር ኣዕንዩ ንህዝቢ እዛ ሃገር ፋሕፋሕ የብሎ ኣሎ። ንመንግስቲ ኤርትራ ዝመርሕ ዘሎ ጉጅለ ካብ ኤርትራ እንተተኣልዩ፣ ኣብ ክንዲ ሩፍታን ራህዋን ካብቲ ዘሎ ዝብርትዕ መከራ ክገሃድ ምዃኑ እዩ ከእምን ዝህቅን። እዚ ነቲ ዝተመስርሐ ታሪኽ ውልቀ መላኽን ንገዛእ ርእሱ ሰሪቑ ዘስፈየላ ውልቃዊ ታሪኽን ምእማን ዘስዓቦ ገርሂ ምድንጋር እዩ። ከምዚ ዝመስል ንኣበርክቶ ኩሉ ዜጋ ዝኽሕድ ኣምልኾ ዝመልኦ ኣተሓሳስባ ናብ ሓፋሽ ምዝርጋሕ፣ እቶም ዓመጽቲ ንድሌት ለውጢ ክገትእሉ ኣብ ዘይክእልሉ እዋን ኣብ ኣእምሮ ሰባት ሰፊሩ ለውጢ ዝኽልክል ዘብዐኛ ሓሳብ ምእንቲ ክህልዎም ዝመስርሕዎ እዩ። ሃገር ደልዮም ብሓባር ክቃለሱ ንዝወጹ ህዝቢ ኣብ ክንዲ ኣብ ናይ ሓባር ዕላማ እናሰርሑ ዝዓብዩ፣ መራሕቲ ናይዚ ጉጅለ ዘይነበረ ፍልልያት ኣብ ምጥፋእ ከም ኣማልኽቲ ኮይኖም ነገራት ከም ዘዕርዩ ዘምስል ስብከት ንሓፋሽ ከታልል ተፈንዩ። ኤርትራውያን በቲ ኣነባብራን ልምድን ዝፈጠሮ ርክባቱ ጥራይ ዘይኮነ፣ እንተላይ ናይ ነዊሕ ዘመናት መበቆሉ ኣዝዩ ዝተጠናነገ ናይ ወለዶ መስመራት ዝኽተል ብምዃኑ፣ ኣብ ሕብረተሰብ ኤርትራ ካብ ልሳንን ላህጃን ዝሓልፍ ተጨባጢ ፍልልያት ምርካብ ኣይከኣልን። ኣብ ልዕሊ እቲ ታሪኻዊ ኣመጻጽኦም ዝፈጠሮ ሓድነት፣ ነቲ ናይ ግዜ ቃልስን ናይዚ እዋንዝን ብድሆታት ብሓባር እናገጠሙ፣ ብመበቆላዊ ሓድነቶም ዝደምቁ፣ እቲ ዘሎ መንግስቲ ዝሰረቐ ጉጅለ ምስሩሕ ጨዳዳት እናፈጠረ ከም ዘዕርዮ እናምሰለ መመሊሱ ነቲ ሕብረተሰብ ብናይ ሓሶት ዛንታታት የደናግሮ ኣሎ። እቶም ጀጋኑኻ ኢና፣ መሪሕናካ ኢና እናበሉ ጀጋኑን ሃገር ጀጋኑን ዘጥፍኡ ዘለዉ ውልቀ ሰባት ንሕሉፍ ታሪኽ ጥራይ ዘይኮነ ንመጻኢ ተኽእሎታት ምዕማጽ መዓልታዊ ስርሖም እዩ። ሰውራ ኤርትራ ኣብ ዝተፈላለየ መድረኻት ዘጋጥምዎ ኣብ ውሽጡ ካብ ዝነበሩ ባእታታት ዝብገስ ዓመጽ ሰጊሩ ብሓይሊ ውሳኔ ተጋደልቱ ኣብ ዓወት በጺሑ። ድሌት ሓፋሽ ተጋዳላይ ንፈላላይ ኣተሓሳስባ ተበለጽቲ ወገናት ስዒሩ ናጽነት ሃገር ተረጋጊጹ። እቶም ንቓልሲ ህዝቢ ኤርትራ ከም መትከልን መዕበይን ውልቃዊ ሓይሎም ዝጠመትዎ ወገናት ስርሖም ከየቋረጹ፣ ነቲ ዝካየድ ዝነበረ ቃልሲ ከም ውጽኢት ውልቃዊ ኣበርክቶኦም ከርእይዎ ፈቲኖም። እቲ ሓፋሽ ተጋደልትን ህዝብን ሃገሮም ነጻ ክትኮነሎም ብምድላይ፣ ብመሰረት ታሪኻዊ ልምዲ ምትሕግጋዝ ሓቢሮም ዘካየድዎ ቃልሲ፣ ውጽኢት ብሉጽነት ውሑዳት ሰባት ኮይኑ ንኽሕሰብ ተሰሪሑሉ። እቲ ኣብ እዋን ቃልሲ ዝተበገሰ ምድኻም ኣበርክቶ ሓፋሽን ምምስራሕ ጅግንነት ውልቀ ሰብን ኣብ እዋን ናጽነት ብዝዓበየ መገዲ ቀጺሉ። ኣብ ገለ መድረኻት፣ እቲ ንኹሉ ጀግንነት ሓፋሽ ህዝቢ ኤርትራ ባዕሉ ክጥርንፍ ዝደሊ ውልቀ ሰብ ኣብ ዘይዓግበሉ፣ ብዙሓት ኣብ መሪሕነት ዝነበሩ ጀጋኑ ካብ ቦትኦም ብሽርሕን ዓመጽን ተኣልዮም። በዚ መንገዲ እዚ ባህሊ ዓመጽ ኣብ ሓፋሽ ንምትካልን ፍልልያት ከም ዘሎ ዘምስል ሃዋሁ ንምፍጣርን ንነዊሕ ብዙሕ በደል ተፈጺሙ። ብዙሓት ንስብከት እቲ ጉጅለ ብግርህነት ዝቕበልዎ ይኹኑ፣ ነቲ ዓመጽ ነጺጎም ለውጢ ዝደልዩ ዜጋታት ኣብ ኤርትራ ዓመጽ ከጋጥም ባህ ኣይብሎምን። ለውጢ ከምጽኡ ውሽጣዊ ተበግሶ ኣብ ዝገበሩሉ፣ ነቲ ኣብ ኣእምሮኦም ቦታ ዝረኸበ ሓሶት ምስ ዝኣምንዎ ኸኣ፣ ኣብ ስልጣን ናይ ምጽናሕ ዕላማቲ ዘጋፍዕ ዘሎ ጉጅለ ብዘይ ቀጥታ ይትግበሮም። ኤርትራውያን ኣብ ዝኾነ ይኹን እዋን ብወፈራ እምበር ብብሕቲ ክኣምኑ ኣመጻጽኦም ኣየፍቅደሎምን። ንሃገሮም ክነብሩላን ከዕብይዋን ኣብ ዝደልዩሉ፣ ብተበግሶ ውልቂ ይኹን ጸበብቲ ጉጅለታት ዝመጽእ ለውጢ ከም ዘሎ ይፈልጡ። እቲ ንህዝቢ ኤርትራ ዝዕምጽ ዘሎ ውልቀ መላኽን ሒደት ሰዓብቱን ኣብ ስልጣን ኮይኖም ነዊሕ ስለ ዝዓመጹ ግን፣ ብሕጂ እውን ዓመጽ ጥራይ ክመጽእ ከም ዝኽእል ዝኣምን ክበዝሕ ተደልዩ። እንተኾነ፣ ከምዚ ዝመስል መረዳእታ ካብ ብርትዐ እቲ ዝካየድ ዘሎ ዓመጽ ዝነቐለ እምበር፣ ኣብ ሓቀኛ ባህርያት ሓፋሽ ህዝቢ ዝምርኮስ ኣይኮነን። ብደረጃ ማሕበር ይኹን ብደረጃ ሃገር፣ ኤርትራውያን ብግብራዊ ታሪኾም ዝርድኦም ኣሕዋት ምስ ዝሓብሩ፣ ኩሉ ዝድለ ለውጢ ከም ዝርከብ እዩ። ዝዓበየ ምስክሮም እቲ ሓቢሮም ተቓሊሶም ዘምጽእዎ ናጽነት ሃገሮም እዩ። ነዚ ብኹሉ ዝከኣሎ መገዲ ክሒዱ፣ ባዕሉ ህግደፍ ዘካይዶ ዘምስሎ ዘሎ ርግኣትን ፍቕርን ህዝቢ ኤርትራ፣ ካብ ባህርያት ሕብረተሰብ ዝተበገሰ እምበር፣ ውጽኢት ስራሕ ጨቋኒ ጉጅለ ኣይኮነን። ለውጢ ኣብ ዝመጻሉ ግዜ ክጋጥም ዝኽእል ኩሉ ብድሆታት ኣቐዲሙ ምንባዩ ኣይከኣልን እዩ። ሕልሚ ፈሪሕካ ከይደቀስካ ኣይሕደርን ስለ ዝኾነ፣ ሓድነት ምስ ዝህሉ፣ ኩሉ ከም ዝሰዓር ፈሊጥካ ጥራይ ንቕድሚት ምኻድ እዩ ዝከኣል። ኣብዚ ጨቆንቱ ንሓድሕዱ ክዋዳእ ዝመደብሉ ሕሱም እዋን፣ ኣብ ሃገሩ ሓቢሩ እናተደጋገፈን እናተጸናንዐን ዝነብር ዘሎ ሓፋሽ በዚ ሓሶት እዚ ኣይደናገርን እዩ። እቲ ደጋጊሙ ነቲ ኣርእስታት እናሓሰበሉ ኣሉታውያን ተኽእሎታት ከወግድ ዝደሊ ዜጋ፣ ነዚ ሓሳብ እዚ ኣብ ዘመላልሰሉ ኣስፍሕ ኣቢሉ ክጥምት ይግባእ። ኣብ ቤቱ ኮይኑ ክሳዕ ክንድኡ ኣርሒቑ ዝሓስብ ሓፋሽ፣ ከምቲ ብጨቆንቱ ዝግለጾ ጨካን ባህሪ ድዩ ዘለዎ? እንተዘይኮይኑኸ፣ እቲ ዝፍራህ ውሽጣዊ ስግኣታት ካበይ ክመጽእ ይኽእል? ቋንቋ ፍቕርን ምጽዋርን ብዝገልጹ ቃላት ብዘይ ዕረፍቲ ናይ ይምሰል ስብከት እናሰበኸ፣ ንህዝቢ ኤርትራ ኣቐዲሙ ዘይነበሮ ምጽዋር ኣብዚ እዋን ሳላ ውልቀ ጀጋኑ ከም ዝረኸቦ ተሰቢኹሉ። እዞም ጀጋኑ ዘጽንቱ ሓሰውቲ ግና ንፍቕርን ሕውነትን ህዝቢ ኤርትራ ምርኣይ እዩ ዘሕምሞም። ነዚ ኣንጻር ህዝቢ ዝቃለስ ሽርሒ እዚ፣ ብዙሓት ካብቲ ኣብ ስልጣን ዘሎ ጉጅለ ዘይፍለ ድሑርን ዓማጽን ኣተሓሳስባ ዘለዎም ኣዝዮም ጸበብቲ ወገናት ንግዝያዊ መኽሰባት ከም መሳርሒ ክጥቀሙሉ ይህቅኑ። ከምዚ ዝመስል ኣተሓሳስባ ዘለዎ ጉጅለ ምስ ዝረአ፣ ኣብ ኤርትራውያን ዘለዎ ንዕቀት ማዕረ እቲ ኣብ ስልጣን ኮይኑ ዝጭፍልቖም ዘሎ ጉጅለ እዩ ዝወዳደር። ኩሉ እቲ ንብዙሓት ምስቲ መንግስትን ኣብ ደገን ኮይኖም ብዛዕባ መጻኢ እዛ ሃገር ዝሓስቡ ዜጋታት ዘዐሸዎም ኣተሓሳስባ፣ ከምቲ ኣብ ማእከላይ ምብራቕ፣ ሰሜን ኣፍሪቃን ቀርኒ ኣፍሪቃን ድሕሪ ፖለቲካዊ ለውጢ ዝሰዓበ ሕንፍሽፍሽ ክርእዩ ስለ ዘይደልዩ እዩ። እተን ኣብ ኣእምሮ ሓልዮት ዘለዎም ኩሎም ኤርትራውያን ዝመላለሳ ሃገራት ግን፣ ብዛዕባ ድሕሪ ለውጢ ዝመጽእ መድረኽ ኣስፊሖም ዝሓስቡ ዜጋታት ነይሮምወን ድዮም? እቶም ኣብዘን ሕንፍሽፍሽ ዝኣትወን ዘሎ ሃገራት ዝነብሩ መንግስታት፣ ንምንዋሕ ዘመነ ስልጣኖም ኢሎም ኣብ ህዝቦም ስዉር ዝመስል ፍሕፋሐ ክዘርኡ ከለዉ፣ ህዝብታተን ነቲ ምስሩሕ ነቓዓት ከም ሓቂ ወሲዶም ስለ ዘግፍሕዎ እዩ ናይ ለውጢ እዋነን ካብ ዝሓለፍኦ ዝገደደ ኮይንወን ዘሎ። ሰባት ክረኣዮም ዝኽእል ፍልልያት ከም መለለዪ ጽባቐ ክንዲ ዝወስድዎ፣ መተፋነኒ ክወስድዎ ዝግደድሉ እዋን ፖለቲካዊ ዓመጽ ምስ ዝህሉ ጥራይ እዩ። ነቲ ኣብ እዋን ጭቆንኦም ዝተፈነወ ሓሶታት ብኣጋ ስለ ዘይበርዓንዎ እዮም ከኣ ድሕሪ ለውጢ ከም ድላይ ጨቆንቶም ኣብ ቀውሲ ዝነብሩ ዘለዉ። ነቲ ዘሎ ሕሰምን መከራን ህዝቢ ኤርትራ ኣስተውዒሎም ለውጢ ንኽህሉ ኣብ ዝምነይሉ እዋን፣ እቲ ንዓሰርተታት ዓመታት መናብርቶም ዝነበረ ኣገላልጻ ክውንነት ብዝፈጠሮ ምድንጋር ተበግሶኦም ይዕመጽ። ኣብ ምብራቕን ሰሜንን ኣፍሪቃ ከምኡውን ኣብ ማእከላይ ምብራቕ ኣብዚ ዝሓለፈ ሒደት ዓመታት ዘጋጠሙ ሰውራታት ኣብ ሓጺር እዋን ነቶም ብምድንጋር ጥራይ ዝጸንሑ ዝነበሩ ጨቆንቲ ኣልይዎም እዩ። ድሕሪ እቲ ለውጢ ዝሰዓበ ሕንፍሽፍሽ ግና ንፖሊሲ ሓያሎ ምዕራባውያን ሃገራት ብዛዕባ ለውጥን ዴሞክራስን ከምኡውን ንተበግሶ ዜጋታት እተን ሃገራት ንሰውራ ብኣሉታ ይጸልዎ ኣሎ። ኣብ ከም በዓል የመንን ሶርያን ዘጋጠመ ለውጢ ኣቐዲሙ ዘራጊ ኣተሓሳስባ ስለ ዝተዘርኣሉ ነተን ሃገራት መመሊሱ ናብ ዝገደደ ኩነታት ኣእትይወን ኣሎ። ኣብ ኤርትራ ዘሎ መንግስቲ ዋሕስ ክኾኖ ዝተኸሎ ሓሶት ምስሩሕ ፍልልያት ኣቐዲምካ ብምትካል፣ ከምቲ ኣብዘን ሃገራት ዝተራእየ ለውጢ ምስ ዝመጽእ ሕንፍሽፍሽ ክፍጠር እሞ ከም መድሓኒ ናብ ስልጣኑ ክምለስ ዘኽእሎ መደብ እዩ። ብዛዕባ ከምዚ ክመስል ዝኽእል ተኽእሎታት ቅድሚ ምሕሳብ ግና፣ ሎሚ ብዛዕባ ኣብ ኤርትራ ዝወርድ ዘሎ ብመንግስቲ ዝካየድ ሕንፍሽፍሽ ምሕሳብ የድሊ። ካብታ ብርቱዕ ሕንፍሽፍሽ ዘለዋ ንሓድሕዳ እትመናጨት ዘላ ሶርያ ዝብገሱ ስደተኛታትን ካብ ኤርትራ ዝብገሱ ስደተኛታትን ኣብ ኤውሮጳ ብኹለን ማዕከናት ዜና ዓለምን ብማዕረ ይጽውዑ ኣለዉ። ኣብ ኤርትራ ዘሎ ጉጅለ ሰላም ክፈጥር ዓቕሚ እንተዘይሃልይዎ፣ ብኸመይ እዮም ኤርትራውያን ስደተኛታት ሰለስተ ወይ ኣርባዕተ ምዕራፋት ሞት ሰጊሮም ኣብ ርሑቕ ዑቕባ ዝሓቱ ዘለዉ? ብኸመይከ እታ ርብዒ ብዝሒ ህዝቢ ሶርያ ጥራይ ዘለዋ ኣብ ኲናት ዘየላ ኤርትራ ምስ ሶርያውያን ዝወዳደሩ ስደተኛታት ተፍሪ ዘላ? እቲ ኣብ ኤርትራ ዘሎ ጉጅለ ብዘይ ምኽንያት ንኤርትራ ምስተን ኣህጉራዊ ማሕበረሰብ ዘስካሕክሓለን ዘሎ ሃገራት ኣመዓራርይዋ ይርከብ። ኣብ ኤርትራ ስልጣን ጨቢጡ ዘሎ ጉጅለ ኣብ እዋን ሰላም እውን መዲቡ ክዘርግ እንተዘይኮይኑ ካልእ ዓቕሚ ዘይብሉ ቀታሊ ጉጅለ እዩ። ስለዚ ድማ ንኽመጽእ ዝኽእል ተኽእሎታት ንምክልኻል ኣብ ቦትኡ ክጸንሕ ከም ዘለዎ ዘእምን ባዕሉ ዝመስርሖ ሓሳብ ካብ ምብጋሱ ፍሹል እዩ። ይትረፍ ካብ ሕንፍሽፍሽ ከውጽእ ዝኽእል ዓቕሚ፣ ህዝቢ ተቓሊሱ ንዝፈጠሮ ሰላም ክዕቅብ ዓቕሚ የብሉን። እቲ ኣብ ኤርትራ ስልጣን ጨቢጡ ዝዕምጽ ዘሎ ጉጅለ ብምህላዉ ጥራይ፣ እቲ ብሓለይትን ዝዕዘቡ ደጋውያን ሓይልታትን ንኤርትራ ንኸይገጥማ ዝፍርሓሉ ዘሎ ሓደጋ ድሮ የጋጥም እዩ ዘሎ። ኩሉ ሓላፋይ ኢለ ጠሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነፍሰይ፣ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ ክምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘ ኣመስጊነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረኒ ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ እንተስ ክጸናናዕ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ እኳ ብዓይነይ ርእየ። ኣቤት ውበት ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ። ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኔ ሰማይ እዩ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ መሬተይ። ሰማይ፣ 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 ሰማይ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኔ ሰማይ እዩ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ መሬተይ። ሰማይ፣ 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 ሰማይ መሬተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ መሬተይ። ሰማይ፣ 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 ሰማይ። ዝኸበርኩም ሰማዕትና፣ ካብዚ ቀጺልና ምስ ኣቶ ጎይትኦም ኢማም ዝገበርናዮ ቃለ መሕትት ካልኣይን ናይ መወዳእታን ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዝበዝሕ ሰብ ለውጢ ይደሊ እዩ። ኩሉ ሰብ ክትብሎ ትኽእል ኢኻ። ኣብዚ እዋን እዚ መላእ ህዝቢ ለውጢ እናደለየ ኣብ ሃገር ዘሎ ሕሰም፣ ኣብ ሃገር ዘሎ ሽግርን መከራን ክቕንጠጥ፣ መንእሰያቱ ብዓዶም ክረግኡ፣ ህዝቢ ብሰላም ዓዱ ክኣቱ ክወፅእ እናተመነየ ግን ኣንጻር ምልኪ ኣብ ዝግበር ቃልሲ ኣይሳተፍን። በዚ ከዓ እቲ ሳይለንት ማጆሪቲ ወይ ከዓ ልኡም ቁፅሪ ህዝብና እንብሎ ኣዝዩ ብዙሕ እዩ ዘሎ እሞ ጌና እውን እዚ ዓቕሚ እዚ ኣይተበራበረን። ስለዚ ብኸመይ መገዲ ክበራበር ዝኽእል? እንታይ ዝቐየስኩሞ ፕላን ኣሎ? ሓደ ሓሳባትካ ናብ ህዝቢ ምብጻሕ ኢልካ ኣለኻ። ቀዳማይ ዕማም ክኸውን ይኽእል እዩ። ግን ክሳብ ሕጂ እውን እዚ ደንበ ተቃውሞ ብፍላይ ኣብዚ ዳሕራይ 15 ዓመት ካብ ዝወዓዋዕ ምልኪ ኣብ ኤርትራ ከዓ ኣዝዩ ካብ ዝመርር ብዙሕ እውን ክንስጉም ኣይከኣልና ንቕድሚት እሞ ብዛዕባ እዚ ዝገበርኩሞ መጽናዕቲ ኣሎ እንተኮይኑ ክሕግዘና ዝኽእል እንታይ ዝወሰድኩሞ ገምጋም ኣሎ? እዚኣታ ዝዓበየት ከባድ ሕቶ እያ። ማለተይ ሲ ክሳብ ሕጂ ሙሉእ ዝኾነ መልሲ ተረኺብላ ክብል ኣይክእልን እየ ኣነ ብወገነይ። ብወገንና እውን ክሳብ ሕጂ መልሲ ዘይረኸብናሉ ኢሹ እዩ። እቲ ክሳብ ሕጂ ዝሕተት ዘሎ እቲ ህዝቢ ሽማግለ የውፅእ፣ እቲ ሽማግለ ንዓመት ዝኸውን ይውፈ። እቲ ፀገማት ዝጓንፈና እንታይ እቲ ሽማግለ ህዝባዊ ኣኼባታት ከካየድ ከሎ ወይ ከዓ ስራሕ ንህዝቢ ከፋፊሉ ክህብ ከሎ እንተ ደኣ እቲ ስራሕ ዘይተማሊኡ ንቅድሚት ንኸይድ የለናን ማለት እዩ። ሓደ ካብቲ ክሳብ ሕጂ ዓንቂፍና ዘሎ ጉዳይ ጉዳይ ተወፋይነት ምዃኑ ኩላህና ንሰማማዓሉ ጉዳይ እዩ። ኣብ ገለ ቦታታት እቲ ሳጀሽን ዝመፅእ ማለት ኣብ ካልእ ከተማታት ከም በዓል ደንቨር እንታይ ዝብል ርእይቶታት ይመፅእ፣ እዚ ናይ ህዝቢ ምንቅስቃስ ንቅድሚት ክኸይድ እንተ ኮይኑ እቲ ህዝቢ ፕሮፌሽናልስ ማለት ብሙሉእ ግዜኦም ዝውፈዩ ሰባት ማለት ዋላ እቲ ንናብሮም ዝኸውን ተኸፊሎም ዝኸድሉ መገዲ እንተ ደኣ ተገይሩ ንቅድሚት ክንከይድ ኢና ዝብል ኣሎ። እዚ ግን ነዚ ሓሳባት እዚ እውን ናብ ገጽና ንክንከይድ እንተ ደኣ ኮይኑ ናይ ብዙሕ ህዝቢ ደገፍ ከድልዮ እዩ ማለት እዩ። ማለት ብዛዕባ መነባብሮ ናይቲ ሰብ ኢኻ ሓላፍነት እውን ክትስከም ትሕተት ዘለኻ። ስለዚ እቲ ተወፋይነት ጎዲሉ ዘሎ እንተላይ ብጉልበት ጥራሕ ዘይኮነ እንተላይ ብናይ ገንዘብ ወፈያ እውን ምዃኑ ምጥቃስ ኣገዳሲ እዩ። ስለዚ ናይ ብሓቂ ንሕና ከም ህዝቢ ነዛ ሕቶ እዚኣ ሓቢርና ክንምልስ ኣለና። እታ መልሳ ከዓ ቀላል እያ። ማለት ብወገንና ንኣብነት ኣብ ኢንዲያናፖሊስ ኣብ ዝሓለፈ ዓመት ነቲ ህዝቢ እቲ ሽማግለ ነቲ ህዝቢ ዝሓተቶ እንታይ ነፍሲ ወከፍ ሰብ ኣብ ሰሙን 3 ሰዓት ንክውፈ ተሓቲቱ ማለት እዩ። ነፍሲ ወከፍ ሰብ እንተ ደኣ 3 ሰዓት ተወፍዩ በቲ ዝተዋህቦ መደብ እንተ ደኣ ሰሪሑ ንቅድሚት ክንከይድ ንኽእል ኢና ዝብል ብወገንና መፅናዕቲ ኣካይድና። እቲ 3 ሰዓት እንታይ ማለት እዩ? ኣነ ንኣብነት ንሓደ ደጋፊ ናይ ስርዓት ህግደፍ ኣብ ናይ ካፌ ቦታ ድዩ ወይስ ናይ ምሳሕ ዓዲምካ ከመይ ቢልና ሓቢርና ክንሰርሓሉ ንኽእል እሞ ኣብ ክንዲ ንምልኪ ምግልጋል ንፍትሒ ምግልጋል የዕጊብካ ኣብ ቃልሲ ምስታፍ ሓደ ካብቲ ከነካይዶ ዝግባአና እዩ ማለት እዩ። ስለዚ ነፍሲ ወከፍ ሰብ ከዓ ዓቕምታት ዘለዎ ኮይኑ ይስማዓና። ስለዚ እዛ ጉዳይ ተወፋይነት ጌና ዘይተፈትሐት ጉዳይ እያ። ምስ ሕልና ናይ ደቂ ሰባት እትኸይድ ጉዳይ እያ። ማለት ለውጢ ደሊኻ በቲ ሓደ ሸነኽ ከዓ ግዜኻ ከተጥፍእ እንተ ደኣ ዘይደሊኻ ትርጉም የብሉን እቲ ቃልሲ ኮይኑ ይስማዓና ኣነ ብወገነይ። ሕጂ እቲ ናይ ቀደም ተወፋይነትን ናይ ሕጂ ተወፋይነትን ዓቢ ፍልልይ ከም ዘለዎ እየ ኣነ ዘስተብህል። እቲ ብዝያዳ ዝውፈ ዘሎ ከማን እቲ ናይ ቀደም ክጋደል ዝጸንሐ እዩ ዝያዳ ግዜ ዘጥፍእ ዘሎ ኮይኑ ይስማዓኒ። ብፍላይ እዚ ሓድሽ ወለዶ በቲ ሓደ ሸነኽ ብርዱእ ኩነታት ንኣብነት ኣብ ኣሜሪካ ምስ መፁ መነባብሮኦም ምስ ትሕዝቶኦም ስለ ዘይመፁ ንሕና እውን ምስ ትሕዝቶና ኣይመፃናን እንተ ናይ ቀደም ግን ብዝያዳ ኣብ ናይ መነባብሮኦም ሸነኻት ስለ ዘድህቡ ናይ ምስሳዕ ሸነኻት ኣለዎ ማለት እዩ። ስለዚ ናይ ብሓቂ ኩላህና ከም ዜጋታት ሕልና ገዚእና ነቲ ዝገደፍናዮ ህዝብን ነቲ ዝተኸፍሎ መስዋእትን ኣብ ጸብጻብ ምእታው ከም ካልእ ህይወትና ነቲ ቃልሲ እውን ክንውፈየሉ ከም ዘለና ከነዕግብ እንተኽኢልና እሞ ኩሉ ሰብ ከዓ ብተግባር እንተ ደኣ ተሳቲፉ እቲ ለውጢ ክመጽእ ይኽእል። ካብዚ ንላዕሊ ካልእ ማጂክ ዝኾነ ፍታሕ ዘለዎ ኮይኑ ኣይስማዓናን ኣይስማዓንን እውን ብወገነይ። ኦኬ፣ ሕራይ ካብ ተመክሮ ከም ዝተራእየ ንኣብነት እዚ ስርዓት ህግደፍ ወይ ከዓ ስርዓተ ምልኪ ኣብ ሃገርና ሰሪቱ ዘሎ እዚ ኣብ ግዳም ዝግበር ብደለይቲ ፍትሒ ተቃውሞ ዓዲ ክበጽሕ ኣይክእልን እዩ። ከምዚ ስኒ ዘይብሉ ከልቢ ነቢሑ ነቢሑ ዝተርፍ ክናኸስ ዘይክእል ከምኡ እዩ። ምናልባት እቲ ድምፂ እዩ ዘረኻኽበልና ዝኸውን እምበር እቲ ስኒ ሲ ኣይክርክበልናን እዩ፣ ኣይክነኽሰናን እዩ። ዝብል ርእይቶ እዩ ዘለዎ እሞ ብኸምኡ እዩ ከዓ ዝሰርሕ። ኣብ መወዳእታ ከምዚ ጸርፊ እሞ ዝገደፍና የብልናን፣ ከብቲ ግን ወሲዶሞ እዮም ዓይነት ከምኡ ኮይኑ እዩ ዝተርፍ እዚ ናይ ደንበ ተቃውሞ ናይ ግዳም ምንቅስቃስ ብምባል ብዙሕ ኣየድህበሉን እዩ እዩ ዝበሃል። እሞ ንስኻ ብወገንካ ነዚ ነገር እዚ ብኸመይ ትሪኦ? ወይ ከዓ ማሕበርኩም ወይ ከዓ እቲ ምንቅስቃስ፣ ህዝባዊ ምንቅስቃስ ዝብል ኣምር፣ ነዚ ጉዳይ እዚ ብኸመይ እዩ ኣብ ሃገር ሰሪቱ ንዘሎ ምልኪ ካብ ግዳም ክኣልዮ ዝሕልን? እንታይ እዩ ራእዩ? ያ፣ ኣገዳሲ እዩ። ብንጹር ከዓ ክምለስ ዘለዎ ሕቶ እዩ። ብወገንና እንመዝኖ እንታይ እዩ? እቲ ኣብ ግዳም ኣብ ዲያስፖራ ዘሎ ቃልሲ ተመላላኢ ናይ ውሽጢ ኢልና ኢና ንሪኦ። እሱ እንታይ ማለት እዩ? ብካልእ ኣበሃህላ ብቐዳምነት እንተ ደኣ እቲ ኣብ ዲያስፖራ ዘሎ ኤርትራዊ ብሓባር ኮይኑ፣ ንባዕሉ ንዓዲ ዓቢ ጸለውታ ኣለዎ በሃልቲ ኢና፣ ብዓይኒ ጸለውታ ማለት እዩ። ኣብ ግዳም ዘሎ ኤርትራዊ እንተ ደኣ ብሓባር ክሰርሕ ጀሚሩ፣ ብሓባር ክንብል ከለና ብናይ ሓባር ዕላማ፣ ብናይ ሓባር ስትራተጂ፣ ብናይ ሓባር ናይ ዓወት ጎደና፣ ብናይ ሓባር መደብ ስራሕ፣ ብሓደ ናይ ህዝባዊ ሽማግለ እሞ ብተግባር እንተ ደኣ ሰሪሕና፣ ነቲ ናይ ዓዲ ዘሎ ህዝብና ዓቢ ተስፋ ይኾኖ እሞ መላግቦ ትፈጥር ማለት እዩ። ምስቲ ናይ ዓዲ ክህሉ ዝኽእል ምንቅስቃስን ዘሎ ምንቅስቃስን ናይ ለውጥን ድልድል ይፍጠር ማለት እዩ። ስለዚ እዚ ድልድል እዚ ነቲ ኣብ ውሽጢ ዓዲ ዘሎ ህዝብና ፍናን ሂቡ ናብ ህዝባዊ ማዕበል ክኸደሉ ዝኽእለሉ ኩነታት ይፍጠር። ብኻልእ ኣበሃህላ እንታይ ማለት እዩ? ስርዓት ህግደፍ ብዘይ ደገፍ ናይ ህዝቢ ጠጠው ክብል ኣይክእልን እዩ። ብዘይ ደገፍ ናይ ህዝቢ ክንብል ከለና በቲ ሓደ ሸነኽ፣ ብዘይ ደገፍ ናይቲ ኣብ ዲያስፖራ ዘሎ ህዝቢ ማለትና እዩ በቲ ሓደ ሸነኽ። መብዛሕትኡ ኢኮኖሚካዊ ቁጠባዊ ትሕዝትኡ ኣብ ደገ እዩ ዝምርኮስ። እንተ ደኣ ኣብ ደገ ዘሎ ሓይሊ ህዝቢ ሰሚዑ ነቲ ኣብ ውሽጢ ዘሎ ዓዲ ህግደፍ ክንቀሳቐስ ኣይክእልን እዩ ብኻልእ ኣበሃህላ ብቁጠባዊ ሸነኻት። ካልኣይ ከነስተብህል ዘለና፣ ኣይ ቲንክ ኩላህና ቤተሰብ ኣለውና ኣብ ዓዲ። እንተ ደኣ ናይ ብሓቂ ስሙር ብሓድነት እንተ ደኣ ኣብዚ ደገ ዘሎ ተቓሊሱ፣ እቲ ኣብ ውሽጢ ዘሎ እውን ነንቤተሰብና ስለ ንጸሉ፣ ብፍላይ እቲ ዋርሳይ ይከኣሎ ሃገራዊ ኣገልግሎት ከም ዝተወፀ ኣካል ናይ ህዝብና ፍናን ይረክብ እሞ እቲ ሒዝዎ ዘሎ ማለት እቲ ኣብ ክንዲ ተኸላኻሊ ናይ ምልኪ ዝኸውን ተኸላኻሊ ናይ ህዝብና ፍትሕን ገጹ ንክኸይድ ይኽእለና ማለት እዩ። ብዓብዩ ግን ኣብቲ ክስታይ ኣውፂና ኣለና። ኣይ ቲንክ እታ ቅርፃ ብፍትሒ ፍሉይ ሕታም ናይ ፍትሒ ኣውፂና ዘለና፣ ህዝቢ ንክካትዓሉ ኢልና ኢና ኣውፂና። እሱ እንታይ እዩ? ብሓባር ምቅላስ ማለት እኮ ብዲፕሎማሲ ሸነኽ ንኣብነት እቶም ኣለዉ ዝበሃሉ ኤርትራውያን ኣብ ዲያስፖራ ኣብ ሓንቲ ክፍሊ ናይ ዲፕሎማሲ ብሓባር ኮይኖም ዝሰርሕሉ፣ ብዜናዊ ሸነኻት ዘሎ ዓቕምታት ናይ ዜና ናይ ጋዜጠኛታት ንኣብነት ንስኻትኩም ይኹን ኣሰና ሬድዮ ኤሬና እቲ ዘሎ ዓቕምታት ተወሃሂዱ ናብ ሓደ ዳይሜንሽን ንህዝብና መልእኽቲ ዘመሓላልፈሉ እሞ ንህዝብና ዝምህረሉ መገዲ ይኽፈት ማለት እዩ። ናይ ውሽጣዊ ጉዳያት እውን ከምኡ ህዝብታት ዓቕሚ እንተ ደኣ ረኺቡ ህዝቢ ኣብ ውሽጢ ዓዲ ክሰልፈሉ ዝኽእል ኩነታት ይፍጠር ማለት እዩ። ስለዚ ብቐሊሉ ክንመዝኖ የብልና። እቲ ናይ ግዳም ሓይሊ ነቲ ናይ ዓዲ ክሳብ ክንደየናይ ዓቢ ጸለውታ ስለ ዝኸውን ከይዱ ከይዱ ከዓ ካብ ህዝባዊ ምልዕዓል ናብ ህዝባዊ ማዕበል ክሰግር ሙሉእ ምትእምማን ኣለና በሃልቲ ኢና ብወገንና። ኦኬ፣ ሕራይ። እሞ ኣብዚ ኣልዒልናዮ ዘለና ዛዕባ ምናልባት ሰፊሕ እዩ፣ ብዙሕ ግዜን እዋንን እውን ከድልየና ክእል እዩ፣ ኤግዞስት ክንገብሮ። ከም ቀንዲ ኣገደስቲ ነጥቢ ክማልኣ ኣለወን ወይ ከዓ ክጥቀሳ ኣለወን ትብለን? ንኣብነት ሓንቲ ሕቶ እንታይ ክቕፅል ምደለኹ፣ ኣብ ኢንዲያናፖሊስ እዩ ጀሚሩ እዚ መስለን እንተዘይተጋግየ ክትእርመኒ ትኽእል ኢኻ። እዛ ማሕበር ኤርትራውያን ንፍትሒ ኣብ ኢንዲያናፖሊስ እዩ ጀሚራ። ሕጂ ኣብ ኣሜሪካ ማዕረ ክንደይ ተቐባልነት ረኺባ ኣላ ወይ ክሳዕ ክንደይ ኣስፋሕፊሑ ኣሎ እዚ ሓሳብ እዚ? ነዚ ሓሳብ እዚ ተኸቲሎም በዚ ኣገባብ እዚ ወይ ንህዝባዊ ምንቅስቃስ ከደንፍዑ ወይ ብህዝባዊ ምንቅስቃስ ክሰርሑ ዝተበጋገሱ ከባቢታት፣ ዞባታት፣ ኣከባቢታት ኣለዉ ዶ? ብዛዕባ እዚ እንታይ ክትብል ትኽእል? ወል ብቐዳምነት እቲ ኣበጋግሳ ናይ ማሕበር ኤርትራውያን ንፍትሒ ኢንዲያናፖሊስ እቲ ሓሳባት ተጠንሰሉ መጋቢት 2012 ኢለ ማለት እዩ። ንሕና ኢና መጀመርታ ኢልና ግን ክሌም ኣይንገብርን፣ በቲ ሓደ ሸነኽ ክንጥንቀቕ ኣለና ማለት እዩ። ግን መብዛሕትአን ኣብ ሰሜን ኣሜሪካ ዘለዋ ከተማታት ዝተበጋሰኣሉ ኣብዚ ናይ ላምፓዱሳ ኩነታት እዩ። ንዕአን ንቕድመን ንኸውን። ማሕበር ኤርትራውያን ንፍትሒ ከም ሓደ ናይ ሓንቲ ከተማ ናይ ህዝቢ ምንቅስቃስ መጠን ብመጽሔት ፍትሒ ኣቢላ ርእይቶኣን ዕላማናን ካብ ተውጽእ ዓመትን ገለን ሓሊፉ ኣሎ ማለት እዩ። ኣብ ውሽጢ ኣሜሪካ ግን ሕጂ ድሮ ክሳብ 16 ዝኾና ከተማታት ናይ ህዝቢ ምንቅስቃስ መስሪተን ኣለዋ። እቲ ዓቕምታተን ክፈላለ ይኽእል፣ እቲ ዘለወን ስሕበት ኣብቲ ህዝቢ ኣብ ውሽጢ ከተመን ክፈላለ ክኸውን ይኽእል። ኣነ ከም ኣባል ኣወሃሃዲ ሽማግለ ናይ ሰሜን ኣሜሪካ፣ ግዝያዊት ኣወሃሃዲ ሽማግለ ን8 ወርሒ ዝኸውን ኣብ ዝሰራሕኩሉ ግዝያት፣ ናይ ደንቨር፣ ኣብ ደንቨር ኮሎራዶ ናይ ህዝቢ ምንቅስቃስ ከም ዘሎ፣ ኣብ ኣትላንታ ጆርጅያ ናይ ህዝቢ ምንቅስቃስ ከም ዘሎ፣ ኣብ ዋሽንግተን ዲሲ፣ ኣብ ሳን ዲያጎ፣ ኣብ ሲያትል ዋሽንግተን፣ ኣብ ባፋሎ፣ ኣብ ኖርት ካሮላይና ቻርለት፣ ኣብ ራሊ ኖርት ካሮላይና፣ ኣብ ሲንሲናቲ ኦሃዮ፣ ኣብ ፊላደልፊያ፣ ኣብ ሃሪስበርግ ፔንስልቬንያ፣ ከምኡ እውን ኣብ ሚነሶታ፣ ኣብ ኣሪዞና እውን ተበጊሱ ነይሩ። ሕጂ ኣብ ምንታይ ኩነታት ኣሎ ኣይፈለጥኩን። ስለዚ ክሳብ 16 ዝኾና ከተማታት ናይ ህዝቢ ምንቅስቃስ፣ ናይ ከተማታት ምንቅስቃስ ተበጊሱ ኣሎ። ሕጂ ነዘን ከተማታት እተወሃህድ ከዓ ኣወሃሃዲ ሽማግለ ኣላ፣ ግዝያዊት ኣወሃሃዲት። ሕጂ እውን ሓዳስ ኣወሃሃዲት ተመሪጻ ኣላ፣ ዕድሚኣ ን6 ወርሒ ማለት እዩ። ስለዚ ኣብ ዝተኻየደ ኣብዚ ግዜያት እዚ ሓደ ንድፊ ንሰሜን ኣሜሪካ ዝኸውን ብወከልቲ ናይ ከተማታት ዝቖመት ናይ ንድፊ ሽማግለ ዝተነድፈ ኣሎ። እዚ ንድፊ እዚ ኣብዚ ቀረባ ግዜ ናብተን ከተማታት ክወርድ እዩ። ተስፋ ይገብር ከዓ ካብተን ከተማታት ሓሊፉ ናብ ህዝቢ ክዝርጋሕ፣ ህዝቢ ክመያየጠሉ፣ ተመያይጡ ንዕኡ መሓይሹ ወይ ከዓ መተካእታ ፈጢሩ ብሓባር ኮይኑ ከቃልሶ ዝኽእል ዕላማን መደብ ስራሕን ክትልም እቲ ናይ ኩላህና ቃልሲ ማለት እዩ። ሓደ ካብቲ ማሕበር ኤርትራውያን ንፍትሒ ወይ ከዓ ፍትሒ መጽሔት ሓደ ካብቲ እተካይዶ ቃልሲ እንታይ እዩ? ነዚ ናይ ህዝቢ ቃልሲ ካልእ መተካእታ ኣብዚ ግዜ እዚ ከም ዘይብሉ፣ ንሓቢርካ ምቅላስ ካልእ መተካእታ ከም ዘይብሉ ህዝብና ክርድኦ ከም ዘለዎ እሞ እቲ መልእኽትና ከዓ እንታይ እዩ? ነፍሲ ወከፍ ኤርትራዊ ኣብ ዘለዎ ቦታ፣ ኣብ ዘለዎ ከባቢ ሰብ ክዕድሞ ክጽበ የብሉን። ባዕሉ ብናቱ ተበግሶ ዋላ ሓደ ውልቀ ሰብ ይኹን ነቲ ህዝቢ ንላዘብ ኢሉ ክዕድም ይኽእል እዩ። ተላዚቡ ከዓ እቲ ህዝቢ ብዛዕባ ኩነታት ናይ ዓዲ እዩ ዝላዘብ። ናይ ሃገርና ኩነታት ኣብ ምንታይ ኩነታት ኣሎ፣ ናይ ህዝብና ኩነታት ኣብ ምንታይ ኩነታት ኣሎ ምስ ተላዘበ፣ እቲ ፍታሕ ባዕሉ ይቐምጦ ማለት እዩ። ህዝቢ ተላዚቡ እዩ ፍታሕ ክገብር። ንሕና ንተኣማመን ኢና፣ እቲ ፍታሕ ከዓ ሓቢርካ ምቅላስ እዩ። ስለዚ ኣብ ነፍሲ ወከፍ ዓዲ እቲ ናይ ህዝቢ ምንቅስቃስ፣ እቲ ሎካል ማለት እቲ ናይ ከተማታት ተመስሪቱ፣ እቲ ዝመጽእ ጉዕዞ ናይ ዞባ እዩ፣ እቲ ብድሕሪኡ ዝመጽእ ከዓ ዓለም ለኻዊ ማለት እዩ። እቲ ዓለም ለኻዊ እንተ ደኣ ቆይሙ፣ ደንበ ተቃውሞ ብሓደ ድምፂ፣ ብሓደ መሪሕነት፣ ብሓደ ዕላማ፣ ብሓደ ስትራቴጂ፣ ብሓደ መደብ ስራሕ ለውጢ ንምምፃእ፣ ምልኪ ናይ ስርዓት ህግደፍ ክሕፅር ይኽእል። ስለዚ ነዚ ክሳብ ሕጂ ነዚ መተካእታ ዝኸውን ስትራቴጂ ወይ ሓሳባት ብወገንና ኣይሰማዕናን። እንተ ደኣ ኣሎ ኮይኑ ከዓ ህዝቢ ንክዛተ ኢና ንዕድም ዘለና። ክዛተ እንከሎ ብዞባ ደረጃ ክካዳዕ ይኽእል፣ ብከተማ ደረጃ እውን ክዛተ ይኽእል። ስለዚ ብወገንና እቲ ኣብዚ ግዜ እዚ እቲ እንኮ ማለት እቲ ኣማራፂ ሓቢርካ ምስራሕ እዩ። እቲ ኣማራፂ ከዓ ብህዝባዊ ምንቅስቃስ እዩ። ስለምንታይ ንኩሉ ከሳትፍ ዝኽእል ንፖለቲካዊ ስልጣን ዘይወዳደር ምዃኑ እውን ህዝቢ ከስተብህል ኣገዳሲ ኮይኑ ይስምዓኒ። ኦኬ። እሞ ዝኸበርካ ሓው ጎይትኦም ኢማም፣ ስለ ዝሃብካና ሓበሬታ ኣዝየ የመስግነካ። ኣብ መወዳእታ ግን ኣብዚ ክጥቀስ ዝነበሮ እሞ ዘይጠቐስናዮ ክትብሎ ትደሊ ነገር እንተልዩ፣ ዕድል ክንወሃሃብ ንኽእል ኢና። ናባኻ ክገድፋ እታ ዕድል። የቐንየለይ። ኣነ ብወገነይ ኣገደስቲ ምናልባት ገለ ነጥብታት ክጠቕሰን ዝደለኹ እንታይ እዩ? እቲ ናይ ህዝቢ ምንቅስቃስ ነቲ ክሳብ 80 ካብ ሚእቲ ዝኸውን ተዓዛባይ ኮይኑ ዘሎ ኣካል ናይ ህዝብና ከመይ ኣቢሉ ንዕኡ ኣብ ጉዳይ ዓዱ፣ ኣብ ጉዳይ ሃገሩ ሕልና ተሰሚዕዎ ንክሳተፍ እቲ ቀዳማይ ቃልሱ። ካልኣይ ነቶም ተደናገፅቲ ስርዓት ህግደፍ ብውሕሉል መገዲ ኣዕጊብካ ኣብ ጎኒ ፍትሒ፣ ኣብ ጎኒ ህዝቦም ቃልሲ ንኸካይዱ እቲ ቃልሲ። እቲ ሳልሳይ፣ እቲ ተፈላሊኻ ዝኽየድ፣ ክኸይድ ዝፀንሐ ናይ ደንበ ተቃውሞ፣ ካብዚ ናይ ተፈላሊኻ ጉዕዞ ወፂና ብሓባር ንኽንቃለስ እቲ መዋፅኦ ዝብል እዩ። እንተ ደኣ ነዘን ሰለስተ ነገር ክንፈትሐን ክኢልና፣ ህግደፍ ናይ ብሓቂ ብዘይ ህዝቢ ጠጠው ከም ዘይብል ስለ ንፈልጥ፣ እቲ ውድቀት ናይ ህግደፍ እዩ ዘስዕብ። ስርዓት ህግደፍ ምልጋስ ጥራሕ ዘይኮነ እውን ህዝቢ ኣብ ምስግጋር ናይ ለውጢ እውን ናይ ግደ ክፃወት ኣለዎ። ባዕሉ ነቲ ቃልሲ ክቕልሶ ክኽእል ኣለዎ። ስለምንታይ ንመጻኢ ግዜ እውን ክጥለም ስለ ዝኽእል። ስለዚ ኣብ ምስግጋር ናይ ዲሞክራሲ ይኹን ኣብ ምቋም ዲሞክራሲያዊ ስርዓት ህዝቢ ወሳኒ ተራ ግደ ክፃወት ክኽእል ክጥርነፍ ኣለዎ ኢና ንብል። ስለዚ ነዚ ዝሃብካኒ ዕድል ብጣዕሚ እንደገና የመስግን። የቐንየለይ ጎይትኦም፣ ቴንክ ዩ። ኣብ ዝቕጽል መደብና ኣብ ሓደ እዋን ኣብ ዋሽንግተን ዲሲ ብዛዕባ ዝሃብካዮ ሰሚናር እሞ ኣብኡ ዝበልካየን ኣገደስቲ ነጥብታት ኣለዋ። ንሕጂ እኹል ግዜ ክህልወናን እዩ። ሃገር ኣብ ሓደጋ ኣላ ኢልካ ንዝጠቐስካየን ኣርባዕተ ሲናርዮታት ብዛዕባአን ክንዛተ ኢና። ክሳብ ሽዑ ክሳብ ንራኸብ ግን ብስም ሰማዕትና የመስግነካ። የቐንየለይ። የቐንየለይ ሳሙኤል። ቴንክ ዩ፣ ሰላም ለይቲ። ቴንክ ዩ፣ ቴንክ ዩ። ዝኸበርኩም ሰማዕትና፣ ካብዚ ቀጺልና ተኸታታሊ መደብና ተጋዳላይ ሞጎስ ብርሃነ ብኣንጸባራቒ ዓወት ኤርትራዊ ኣትሌት ግርማይ ገብረስላሴ ንዝተሰምዖ ጦብላሕታት ትገልጽ ተሓቢንካ ሐቢንካና ብዝብል ኣርእስቲ ንዝለኣኸልና ሓጻር ጽሕፍቲ ከነቕርበልኩም ኢና። ምክትታልኩም ንዕድም። እዚ ድምፂ መድረኽ ኤርትራውያን እዩ። ብቐዳም 22 ነሓሰ ኣብ ከተማ ቤጂንግ ቻይና ኣብ ዝተኻየደ ዓለማዊ ውድድር ማራቶን ንኡስ ዝዕድሚኡ ኣትሌት ግርማይ ገብረስላሴ ኣንጸባራቒ ዓወት ብምዝጋብ ዝነኣሰ ተዓዋቲ ኦሎምፒክስ ኮይኑ ውድድሩ ብምዝዛም ተሓቢኑ ሐቢኑና እሞ ጸባ ስተ ጸባ ኣስቲኻና ክብሎ ብርዐይ ኣልዒለ ኣለኹ። እዚ ብምልኪ ካብ እትሕመስ ዘላ ሃገር ዝበቆለ ውልዶ መንእሰይ ንኹሉ እቲ ኣብ ነብሱን መዛንኡን ዝወርድ ዘሎ ምልካዊ ግፍዕን ኣደራዕን ተጻዊሩ ኣብ ዓለማዊ ውድድር ብምስታፍ ኣብቲ ብርቱዕ ሙቐት ዝነበሮ ውድድር ብፍላይ ኣብቲ ቀዳማይ ክፋል ሓይሉ ዓቂቡ ናይ ውድድር ውጥኑ ሓልዩ እግሪ እግሪ መቐዳድምቱ ክስሕብ ድሕሪ ምጽናሕ ኣብ ኣጋ መወዳእታ ፈንጢሱ ብምሕላፍ ብሰፊሕ ጋግን መቐዳድምቱ ስዒሩ ንነብሱ ኣብ ታሪኽ ዓለም እቲ ዝነኣሰ ተዓዋቲ ንሃገሩ ድማ ንመጀመርታኣ ወርቂ ማዳልያ ክትዓትር ስለ ዘብቅዓ እተን ብስደትን ፍልሰትን ጥራሕ ዝጠቕሳና ማዕከናት ዜና ዓለም ብስፖርት ከም ዝጠቕሳና ብምግባሩ ንሱን እቶም ኣብ ዝቐረባ ግዜያት ብውድድር ብሽክለታ ጸባ ዘስተዩና ኣትሌታት ሃገርና መላኺና ኢሳያስ ምስሊ ሃገርና ክድውን እኳ እንተፈተነ ኤርትራና ግን ጓሂኣ ቀንጢጦም ፍሽኽታ ዝፈጥሩላ መንእሰያት ከም ዘለዋ ስለ ዘመስከሩ ዮሃና ኣብሎም። እታ ብሉጻት ሰማእታት ዝወደቑላ ባንዴራ ሕድሪ ብሃገራዊ መዝሙር ተሰንያ ብጸጋምን የማንን ብባንዴራ ኢትዮጵያን ዩጋንዳን ማእኪላ ጸብለል ኢላ ኣብ ሰማይ ከተንበልብል ምስ ረኣኽዋ ምልክን ልኡኻቱን ሃገር ክርምሱን ከውድቑን እኳ እንተተዓጥቁ ሃገር ዘድምቑን ዘማዕርጉን ተረከብቲ ሕድሪ መንእሰያት ኣለውና፣ ሃገር ዘድምቑን ዘማዕርጉን ተረከብቲ ሕድሪ መንእሰያት ኣለውና ኢለ ብልበይ ኣስተንፊሰ። እዛ ባንዴራ ልዕሊ 100,000 መንእሰያት ዝወደቑላ ባንዴራ ሕድርን ክብርን እያ። እታ ባንዴራ ከም ግርማይን ዘርእሰናይን ዝኣመሰሉ ኣሽሓት መንእሰያት ነብሶምን ሃገሮምን ከስምዩ ብሰላም ክነብሩ ምእንቲ ጀጋኑ ዝተወፈዩላ ባንዴራ እያ። መንእሰያት ኤርትራ ኣብ ትሕቲ ጽላል እዛ ባንዴራ እዚኣ ብሞያ ዝተፈላለየ ዓውድታት ክስመዩን ክደምቁን እዩ ነይሩ ባህግና። ግን ኣጽፋር ምልኪ ንዕድል ህዝብና ስለ ዝሓነቖ ከም ግርማይ ዝኣመሰሉ መንእሰያትና ንግዱድ ዕስክርናን ባርነትን ተጻዊሮም ታሪኽ ብምስርሖም ክድነቑ ይግብኦም። ንግርማይን ወለዱን ከኣ እንቋዕ ሓጎሰኩም፣ እንቋዕ መጎሰና ብሎም። ብርግጽ ከኣ ኤርትራና ዋላ እኳ ንግዚኡ እንተጸልመታ ሕሰማ ዝቕንጥጡ ጸበባኣ ዘውግሑ መንእሰያት ስለ ዘለዋ በዚ ኣጋጣሚ እዚ ንኹሉ ደላይ ፍትሒ በዓል ሕድሪ ኣጆኻ ኤርትራና ጌና ተስፋ ኣለዋ ክብሎ ደሊ። ኣብዚ እዋን እዚ ኤርትራውያን ወለዲ ዘዝጎበዙ ደቆም ናይ ግዜ ገደብ ናብ ዘይብሉ ግዱድ ዕስክርና እናተወስዱ ጠዋሪ ስኢኖም ንበይኖም ቃዚኖም እዮም ዝነብሩ ዘለዉ። ዓድታት ባዲሙ፣ ቅርዓት ዓዲ ጸምዩ፣ ጎልጎል ዓዲ ኣጉባዝ ሓሪምዎ ጭውጭው ኢሉ፣ ወለዲ ዕለት ዕለት ውላድካ ኣብዚ ቦታ እዚ ተኣሲሩ ኣሎ፣ ውላድካ ንስደት ክኸይድ ኣብ ዶብ ተረሺኑ፣ ብሸፋቱ በደዌን ተጨውዩ፣ ኣብ ሰሃራ ሞይቱ፣ ኣብ ባሕሪ ጥሒሉ ዝብል መርድእ ይሰምዕ ዘሎ። እዚ መርድእ እዚ ንቡር ኮይኑሉ ኣብ ዘሎ እዋን፣ ወለዲ ኣትሌት ግርማይ ገብረስላሴ ውላድኩም ኣብ ውድድር ዓለም ወርቂ መዳልያ ዓቲሩ ክበሃል እንከሎ፣ ነተን ብመርድእ ዝሳጸያ ስድራ ቤታት ኤርትራ ዓቢ ተስፋ እዩ። ንእንዳ ኣቶ ገብረስላሴ ኸኣ እንቋዕ ዛንታ ብሱል ጥረ ኮንኩምልና እብሎም። መንእሰያትና ሰላምን ቅሳነትን እንተዝረኽቡ፣ ኣማኢት ተሸለምቲ ቅድድም ብሽክለታ ፓሪስን ማራቶን ቤጂንን ምኾኑ። ዓወት እዞም መንእሰያት ከኣ ምልክት እምቢታ ንብርሰትን ዕንወትን እዚ ውልቀ መላኺ እዩ። ኣብቲ ቅንጣብ ኣበርክቶ ዘይገበረሉ፣ በንጻሩ እኳ ደኣ ንምድቋሱን ምርማሱን ዝስርሓሉ ዘሎ ዓውደ ስፖርት፣ ከምዚ ዓይነት ዓወት ክርከብ እንከሎ፣ ብዘይካ ስሙ ካልእ ስም ክስመ ስለ ዘይደልን ምልካዊ ጥዕንኡ ስለ ዘየፍቅደሉን፣ ብውሽጡስ ብዓወታት እዞም መንእሰያት ሕጉስ ኣይኮነን። ድሕሪ ሕልፈተ ምልኪ፣ ኩሉ እቲ ኣብ ቃልሲ ሓርነትን መኸተ ምልክን እጃሙ ዝወፈየ ሓፋሽ ተቓላሳይ ህዝብና፣ ኣብ ሃገሩ ቅዋም ተኺሉ ብፍትሕን ሕግን ክመሓደር፣ መንእሰያቱ ኸኣ ካብ ኣርዑት ምልኪ ተላቒቖም ኣብ ዝተፈላለየ ዓውደ ትምህርትን ስፖርትን ተሰለምቲ ወርቅን ብሩርን ክኾኑ እዮም። ኢሳያስን ውሑዳት መጋበርያታቱን ከኣ ኣብቲ ዘይተርፍ ዓወት ውጹዕ ርእሶም ኣድኒኖም ብሕሉፍ በደላቶም ከስተንትኑን ክፍረዱን እዮም። ከምቲ ኣብ እዋን ቃልስና ስዉእ ስነ ጥበባዊ ዑቕባጋብር ክሳብ ስጉም ሰውራ ዝመጽእ ናባኺ፣ ምጭውቲ ኣስመራ ክትዓንዊ ኢኺ፣ ምጭው ህንጻታትኪ ኮይኑ ድፋዓት፣ ክሃንጹኺ'ዮም ንመጻኢ ደቅኺ ሽደናት ዝበሎ፣ ተረከብቲ ሕድሪ መንእሰያትና እውን ንምልኪ ስዒሮም ዓወት ምስ ዓተሩ ንኤርትራና ክሃንጽዋን ከድምቕዋን እዮም። ሽዑ ኸኣ ኣሽሓት ግርማያት ቤጂን፣ ኣሽሓት ዘርእሰናያት ግሪኽ፣ ኣሽሓት ዳንኤላትን መርሃዊታትን ቱር ዲ ፍራንስ ክፈርዩን ክዕምብቡን እዮም። በበገ